ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ሰሙናዊ ዝወፅእ ጸብጻብ ናይ ማሕበር ብሽክለታ ዓለም ብ5619 ነጥቢ ካብ ኣፍሪቃ ቀዳመይቲ ኮይና ትመርሕ። ቢንያም ግርማይን ሄኖክ ሙሉ ብርሃን ብUCI ዝወሃብ ነጥቢ ካብ ኣፍሪቃውያን ተቐዳደምቲ ቀዳማይን ካልኣይን ኮይኖም ይቕጽሉ። ብዘይካዚ ብመሰረት ዝተሓደሰ ናይ UCI ዝርዝር ብሉጻት ቀዳሞት ናይ ዓለምና ኤርትራዊ ቢንያም ግርማይ ነጥቡ ክብ የብል። ቢንያም ግርማይ ብ3182 ነጥቢ ምስ ቀዳሞት ብሉጻት 10 ተቐዳደምቲ ተሰሪዑ ውድድራቱ 2024 ይዛዝም። ብዓመት ዝካየዱ ብደረጃ ወርልድ ቱር ዝዕቀኑ ውድድራት ንክዛዘሙ ክልተ ምድባት ጥራይ እዩ ዝተርፎም። ከም ዝፍለጥ ኣብዚ ዓመት ርእሲ ከዋኽብቲ ቢንያም ግርማይ ተዓዋቲ ናይ ሽኳ ቀጠልያ ማልያ ኣብ ዙር ፈረንሳ ምስ ሰለስተ ዓቢ ናይ መድረኽ ክብርታት ዝሓዘለ ኮይኑ፣ ብምዝዛሙ ዓመተ 2024 ንኤርትራን መላእ ኣፍሪቃን ታሪኻዊት ዕለት ኮይና ተሰኒዳ ኣላ። ዜና ዕረፍቲ። ኣቦ ስፖርት ገዲም ተጋዳላይ ዳዊት ካሕሳይ ወዲ ማጆር ተሰዊኡ። ሓደ ካብቶም ስፖርታዊ ንጥፈታት ክካየድ እንከሎ ድሕሪ ናጽነት ካብ ፈለማ 90ታት ኣትሒዞም ነቲ ውድድር ኣቓልቦ ሂቦም ዝከታተሉ ዝነበሩ ዝኾነ እቲ ኣቦ ሕልፊ ኩሉ ውድድራት ብሽክለታ ኣብ ዝህልወሉ ውዕዉዕ ስምዒት ካብቶም ዝፈጥሩ ምንባሮም ብዙሓት ይሰማምዑ። ኣብ 1973 ምእንቲ ልኡላውነት ሃገር ዝተሰለፈ ተጋዳላይ ዳዊት ካሕሳይ ወዲ ማጆር ኣብ ሰውራ ኤርትራ ብብዝሒ ካብ መንጎ ተወግኡ ምስ ቀዳሞት ዝስራዕ ገዲም ተጋዳላይ እዩ። ወዲ ማጆር ኣብ 1973 ክሳብ 1984 ኣብ ዘለዎ 10 ዓመታት ኣብ 26 ውግኣት ዝተሳተፈ ኮይኑ ብድምሩ 29 ግዜ ዝተዋግአ ዋና ኣርማ ገድሊ ህዝቢ ኤርትራ እዩ። ወዲ ማጆር ስፖርታዊ ኩዕሶ እግርን ቮሊቦልን ዝጻወት ምስ ኩሉ ሕብረተሰቡ ክጫረቕን ክጻወትን ምዝንጋዕን ዝፈቱ ኤርትራዊ ኣቦ እዩ። ኣቦ ሰለስተ ውሉዳት ዝኾነ ተጋዳላይ ዳዊት ካሕሳይ ኣብ መበል 68 ዕድሚኡ ብሰንኪ ኣብ ዓይኑ፣ ኣፍ ልቡ፣ ካልእ ኣካላቱን ዘጋጠሞ መጉዳእትታት ዘስዓቦ ሽግር ካብዛ ዓለም ተፈልዩ ዘሎ። ኣብቲ ኣብ መቓብር ሓርበኛ ዝተኻየደ ናይ ምፍናው ስነ ስርዓት ድማ ሰበ ስልጣን፣ ማሕበረሰብ ስፖርት፣ ስድራ ቤቱን ኣፍቀርቱን ዝተረኸበሉ ሓመድ ኣዳም ለቢሱ። ዘለዓለማዊ ዝኽሪ ንስውኣትና። ውድድራት UCI ናይ ዓመተ ስፖርት 2024 ኣብ ምዝዛም ገጹ ዝኸደሉ ዘሎ እዋን፣ ኤርትራዊ ኦሎምፒካዊ ቢንያም ግርማይ ከም መቐጸልታ ናይ 1 ጥቅምቲ ዝነበረ ውድድር ሓሙስ 3 ጥቅምቲ ኣብ ናይ ጀርመን ናይ ሓደ መዓልቲ ዕምሪ ዘለዎ ናይ መበል 18 ሕታም ስፓርካሳን ሚንስተርላንድ ጂሮ ምስ ክለቡ ኢንተር ማርሾንት ክረአ እዩ። እቲ ናይ ሓደ ሓይሊ ፈረስ መዐቀኒ ዘለዎ ውድድር ሃልተን ኣምሲ ተበጊሱ ኣብ ሙንስተር ዝዛዘም 202 ኪሎ ሜተር ርሕቀት ክህልዎ እዩ። ኤርትራዊ ቢንያም ግርማይ ድሕሪ ቤልጁም ጃስፐር ፊሊፕሰን ኣብ ካልኣይ ደረጃ ክዕወተሉ ዝለዓለ ተስፋ ክንበረሉ እንከሎ፣ ዴንማርካዊ ማድስ ፔደርሰን፣ ቤልጅማዊ ኣርናውድ ዲላይ፣ ክሪስቶፍ ላፖርተ፣ ኖርዌጃዊ ሶረን ዋይሮኔርድ፣ ኢጣልያዊ ማቴዮ ትሬንቲን፣ ቤልጅማውያን ጂኖ ቦርኮሞስ፣ ጆርዲ ሜዮስ፣ ቼክ ሪፓብሊካዊ ማቲያስ ቫሴክን ድማ ካብቶም 10 ነዚ ውድድር ናይ ምዕዋት ክእለት ኣለዎም ተባሂሉ ዝተሰምዩ እዮም። በዚ መሰረት ኣብዚ ሓሙስ ዝካየድ ናይ ሓደ መዓልቲ ውድድር ኤርትራውያን ዜጋታት ነበርቲ ናይቲ ሃገር ብኣካል ብምምጻእ ከተባብዕዎ ከም ወትሩ ደገፍኩም ኣይፈለዮ። ብቐንዱ ከም ሓደ ምልክት መስመር ምክፋል ባርሴሎና ዝያዳ ዝለ ስጳኛዊ ኢኒየስታ ድሕሪ 2018 ካብ ካምፕ ኑ ምፍናው ስዒቡ ኣብዚ ቀረባ እዋን ኣብ ኢማራት ዓረብ ምስ ክለብ ኢማራትስ ምስ ቪሰል ኮቤ ን5 ዓመታት ኣብ ጃፓን ድሕሪ ምጽዋቱ ጠቕሊሉ ጫምኡ ክሰቅል ወሲኑ ይርከብ። ካብቲ ፍሉጥ ስርዓት ኣካዳሚ ላማሲያ ባርሳ ምስ ከም በዓል ሊዮኔል መሲ፣ ዛቭን ሰርጂዮ ቡስኬትን ዝፈለሰ ኢኒየስታ ንብላውግራና ወኪሉ 674 ጸወታታት ኣካይዱ ትሽዓተ ዋንጫ ላሊጋን ኣርባዕተ ዘውዲ ቻምፒየንስ ሊግን ድማ ኣብ ምምጻእ ሓጊዝዋ። ምስ ስጳኛ ኢኒየስታ ኣብ 131 ጸወታታት ኣብ 2010 ክልተ ቻምፒየን ኤውሮጳ ዋንጫ ዓለም ተዓዊቱ። ኣብ ተወሳኺ ግዜ ድራማዊ ሸቶ ብምምዝጋብ ኣብ መዛዘሚት ናይቲ ውድድር ኣንጻር ሆላንድ ተዘካሪ ሸቶ ጸንቢሉ። ይኹን እምበር ኣብዚ እዋን እዚ ጫምኡ ንምስቃል ድልውነቱ የርኢ ኣሎ። ብመሰረት ጸብጻብ ሪለቮ ኢኒየስታ 8 ጥቅምቲ ጥሮትኡ ከረጋግጽ እዩ። እዚ ዕለት እዚ ምስቲ ዝፈትዎ ቁጽሪ ማልያ ክፈላለ እዩ። እዚ ኮኸብ ባርሳ ነበር ቅድሚ ነዊሕ እዋን ኣብ ኢንተር ሚያሚ ምስ ሜስን ቡስኬትን ዳግማይ ክጥርነፍ ምዃኑ ይዝረብ ነይሩ። እንተኾነ ግን ናብ MLS ዝነበረ ናይ ምግዓዝ ሕልሚ ደገፍቱ ኣይትግበርን እዩ። ኣብ ክንድኡስ ኢኒየስታ ናብ ኣሰልጣኝነት መንገዱ ኣብ ምስራሕ ኣተኪሩ ይርከብ። በዚ ሞይኡ ከኣ ዝያዳ ናብ ካታሎንያ ክምለስ ክርኢ ይደሊ ምዃኑ እዩ ዝሕበር። ኢኒየስታ ቀዲሙ ከምዚ ክብል ገሊጹ ነይሩ። ኣብ ህይወተይ ኣብ ገለ እዋን ናብ ባርሳ ክምለስ ከም ዝደሊ ርዱእ እዩ። ምኽንያቱ ከምኡ እዩ ሓሳባተይ። ሕጂ ግን መዓስን ብኸመይን ከም ዝብል ኣይፈልጥን እየ። ካልእ ሰብ እውን ኣይፈልጥን። ኣብዚ ግዜ እዚ ነገራት ከመይ ከም ዝኸዱ ክንርኢ ኢና። ድሕሪኡ ናበይና ግዜ ክፈልጠና እዩ ክብል የእንፊቱ ነይሩ እዩ። ወዲ 31 ዓመት እንግሊዛዊ ኣጥቃዓይ ሃሪ ኬን ጌና ኣብ ሜዳ ይዕንድር ኣሎ። ንሱ ከም ሓለቓ ጋንታ ሃገሩን ብደረጃ ክለባት ዘፍሪ ዘሎን እዩ። ኬን ቅድሚ እንግሊዝ ኣብ ፍጻሜ ዩሮ 2024 ካብቲ ግጥማት ብዘይ ዋንጫ ምትራፉ ምስ ባየር ሙኒክ ወርቃዊ ጫማ ኤውሮጳ ተዓዊቱ። ኬን ኣብዚ እዋን እዚ ጎኒ ጎኒ ጸወትኡ ናብ ጀርመን ተመሊሱ ንግዳዊ ስራሕ የካይድ ኣሎ። እዚ ናይ ቅድሚት ተጻዋታይ ቶተንሃም ነበር ኣብ ጀርመናዊ ብሪጣንያ ኩባንያ ኦትስሪ ብሪስ ወፍሪ ከም ዝገበረ ከኣ ይግለጽ። ብዛዕባ እቲ ሽርክነት ከምዚ ክብል ገሊጹ ኣሎ። ከም ኣትለት መጠን ቁርሲ ንዓይ ኣገዳሲ ምግቢ እዩ። ብርግጽ ድማ ኣብቲ ዝበልዖ ብዙሕ ኣቓልቦ ህቦ። ስድራይ እውን እንታይ ከም ዝበልዑ፣ ንኦትሚል ከመይ ገይሮም ናብ ሓድሽ ደረጃ ከም ዝወስድዎ ኣዝየ ተመሲጠ። ስሪ ብሬስ ምስ ዘረኸብክዎ ከኣ ክነግደሉ ወሲነ ኢሉ። እዚ ኣብ ሙኒክ ዝመደበሩን ኣብ 2016 ዝተመስረተን ሽሮ ወይ ገዓት መሳሊ ዘፍሪ ኩባንያ ኬን ኣብ ዝተፈላለዩ ፕሮጀክት ክሳተፍ ዘኽእሎ እዩ። ናይ ገዛእ ርእሱ መስመር ፍርያት ምምዕባልን ኣብ መስርሕ ዕዳጋ ርእይቶ ምህላውን ሓዊሱ። ኬን ምስ ስሪ ቢርስ ዝገበሮ ውዕል ዘተባብዕ ናይ መወዓውዒ ማእከል ተዋሲኡ እኳ እንተነበረ፣ ስለዚ ከኣ ናይ መዓልቲ ስርሑ ምስ ባየር ካብ ሜዳ ወጻኢ ኮይኑ ይርከብ። ድሮ ኣብዚ ዓመት ስፖርት ክልተ ሃትሪክ ብምምዝጋብ ብጠቕላላ 10 ሸቶታት በጺሑ ኣሎ። ልክዕ ቅድሚ ሓደ ወርሒ ወዲ ሓለቓ ጋንታ እንግሊዝ ነበር ዴቪድ ቤካም ዝኾነ ሮሜዮ ብሬድፎርድ ላዕለዋይ ውዕል እኳ እንተተዋህቦ፣ ንሱ ግን ካብ ሞይኡ ከም ፕሮፌሽናል ተጻዋታይ ኩዕሶ እግሪ ግን ኣእምሮኡ ክቕበሎ ስለ ዘይከኣለ ሞያ ክቕይር እዩ ተራእዩ ዘሎ። እዚ ወዲ 22 ዓመት መንእሰይ ኣብ ሞዴሊንግ ሞያን ምስ ዓበዩ ከምኡ ዝገበረ፣ እዚ ድማ ብክልቲኦም ዳዊትን ኣዲኡ ቪክቶርያን ኣቢሉ ዝረኽቦ ዕድል ምዃኑ ይሕበር። ሮሚዮ ኣብ ሰሙን ፋሽን ፓሪስ ንዝካየድ ምርኢት ባለንሺያጋ ኣብ ራምፕ ብምኻድ ኣብ ፋሽን ዝገበሮ ስርሒት ናብ ህዝቢ ኣቢሉ። እቲ ኮኸብ ኣባል ካልኣይቲ ጋንታ ብሬድፎርድ ለነበር ኣብ መውረዲ ነፈርቲ እናተዘዋወረ እንከሎ ልሕሉሕ ካምቻን ሰማያዊ መስመር ዘለዎ ፖሎ ማልያ ተኸዲኑ ይርአ። ንመልክዑ ብናይ ቫይዘር ቅዲ መነጽር ጸሓይን ብሓደ ጽምዲ ገዚፍ ብሩር ወርሒ ቡቲስን ኣቓልቦ ስሒቡ እዩ። ኣብ ኢንስታግራም እቲ ህሞት ብኣቢኡ ዴቪድ ቤካም ብኹርዓት ዝተቐድሐ ኮይኑ፣ ንሱ ድማ ነቲ ወዲ 22 ዓመት መንእሰይ ሓጺር ልባዊ መልእኽቲ ኣካፊሉ። ንክለብ MLS ኢንተር ሚያሚ ዝውንን ናይ ቅድም ብሉጽ ተጻዋታይ ማንቸስተር ዩናይትድ እንግሊዛዊ ዴቪድ ቤካም ንካትዎክ ሮሚዮ ኣብ ኢንስታግራም ብምዝርጋሕ ብኣኻ ኣዝየ ኩሩዕ እየ፣ ጽቡቕ ስራሕ ክብል እዩ ጽሒፉ። ሮሚዮ ምስ ዕቑር ጋንታ ኢንተር ሚያሚ ዝተጻወተ ኮይኑ፣ ኣብዚ ቀረባ እዋን ኣብ ናይ ውሩይ ትካል ፋሽን ፓሪስ ሴፍ ማኔጅመንት ብምጽንባር ኣብቲ ኢንዱስትሪ ዘለዎ ዘይንቕነቕ ተወፋይነት የንጸባርቕ። ፍቕሪ ፋሽን ኣብ ንኡስ ዕድሚኡ ንወላዲቱ ቪክቶርያ ኣብ ስእሊ ምስ ኣሰንዮ ምስ ዝተፈላለዩ ላዕለዋት ዲዛይነራት ምስ ተሓዋወሰን እዩ ተረጋጊጹ። ሮሚዮ ኣብ ሽልማት ፋሽን ብሪጣንያ እውን ብተደጋጋሚ ይሳተፍ እዩ። ብመሰረት ጸብጻብ ኢጣልያዊት ሕታም ኮሪየረ ደላ ሴራ፣ ዳኛ ፋቢዮ ማሬስካ ዝሓለፈ ሰሙን ኣብ ፕሪምየር ሊግ ኩዌት ኣብ መንጎ ኣል ኩዌትን ኣል ዓረብን ኣብ ዝተኻየደ ጸወታ ንተጻዋታይ ካልድ ኣል ሙርሸድ ስግኣት ፈጢሩ ተባሂሉ ተኸሲሱ። ኣል ሙርሸድ ነቲ ጉዳይ ኣመልኪቱ ክሕብር እንከሎ፣ ኣብ ዝቕጽል ግዜ የራኽበና፣ ክቐትለካ እየ ክብል እኳ እንተገለጸ፣ ካልእ ተጻዋታይ ዳኛ ኣብ ዝመጽእ ግዜ የራኽበና ከም ዝበሎ ይነጽር። እዚ ን6 ዓመታት ኣብ ጸወታታት ኩዕሶ እግሪ ኤውሮጳ ዝተሳተፈ ምኩር ዳኛ ዋዛ ጥራይ መሲልዎ እኳ እንተነበረ፣ ሕጂ ግን መቕጻዕቲ ኣብ ርእሱ ከም ዘሎ ይንገር። ከም ውጽኢቱ ድማ ማሬስካ ኣብ ኢጣልያ ንሓደ ወርሒ ከም ዳኛ ከየጻውት ክእገድ ምዃኑ ይግለጽ። እቲ ወዲ 43 ዓመት ዳኛ ትማሊ ሰሉስ ኣብ ቻምፒየንስ ሊግ PSGን ስፖርቲንግ CPን ኣብ ዝካየድ ጸወታ ራብዓይ ዳኛ ካብ ምዃን ተኣጊዱ እዩ። ይኹን እምበር እዚ ካብ 2011 ጀሚሩ ኣብ ኩዕሶ እግሪ ኢጣልያ ከም ዳኛ ኮይኑ ነዊሕ ዝሰርሐ ኢጣልያዊ፣ እቲ ፍጻሜ ከም ኣብ ሜዳ ዲፕሎማሲ ስለ ዝተራእየ ኣብ ኩዌት ኣይቅጻዕን እዩ። እዚ ማለት ኣብ ቀረባ እዋን ኣብ ጸወታታት ናይታ ኤስያዊት ሃገር ቀጠር ውድድራት ከካይድ እዩ። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትዝለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።